ተጠቃምነት ብሽክለታ ኣብ ኤርትራ ካብ ግዜ ናብ ግዜ ብርክት እናበለ ክመጽእ ጸኒሑ ኣሎ። ብሽክለታ ከም ካልኦት ዓይነት ተሽከርከርቲ ኣብ ዕለታዊ መነባብሮን ኣብ ምንቅስቓሳትን ልዑል ኣሳልጦ ኣለወን። ብመንጽር ኣገዳስነተን ከኣ ካብ ዝነኣሰ ክሳብ ብዕድመ ዝዓበየ ክጥቀመለን ጸኒሑን ዘሎን። ኣገዳስነት ብሽክለታ ከም ዝተገንዘብናዮ፣ ኪኖቲ እትህበካ ኣገልግሎትን ረብሓታትን ብሰንኪ ሕጊ ትራፊክ ዘይምኽባር ተጠቀምቲ ኣብ ብሽክለታ ዝስዕብ ጉድለት ዘስዕቦ ሓደጋታትን ቀሊል ኣይኮነን። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ኣብ ናይ ሎሚ ትሕዝቶ መደብና ኣብ ተጠቀምቲ ብሽክለታ ዘድሃበ ክኸውን፣ ሸለልትነት ዘበገሶ ጥሕሰት ሕጊ ትራፊክ ምፍጻምን ብዘይሕለፍ መንገዲ ብሽክለታ ምምራሕን እናገነነ ይመጽእ ኣሎ። ውጽኢት ጥሕሰት ሕጊ ትራፊክ ዝስዕብ ጠንቅታት ሓደጋ ድማ ማእለያ የብሉን። ሰብ ብሽክለታ ኣብ ሕጊ ዘለዎም ኣረኣእያ ብጣዕሚ ሸለልትነት እዩ ዘለዎም። ኣዝዮም ሸለልትነት ኣለዎም። ትራፊክ ክርእዩ ከለዉ ወርዱ፣ ትራፊክ ኣብ ዘይብሉ ግዜ ከዓ ነቲ ክልኩል ብሽክለታ ድብል ብጣዕሚ እዮም ጥሕስዎ። ንኣብነት ሕጂ ከም ትሪኦ ዘለኻ፣ በዚ ትሪኦ ዘለኻ ክልኩል እዩ እዚ ቦታ እዚ። በዚ ክልኩል እዩ፣ ጠቕለል ኣይውረድን እዩ። በዚ እውን ዋን ወይ ናብዚ ድውረድ እምበር ናብዚ ይሕለፍ ተረዲኻን። እዚ ቦታ እዚ ታሽሙ እዩ። ሕጂ ከም ትሪኦም ዘለኻ ትራፊክ ክርእዩ ከለዉ ነቲ ሕጊ የኽብሮ ይወርዱ። ትራፊክ ኣብ ዘይብሉ ግዜ ከዓ ጥሒሶም እዮም ዝኸዱ ዘለዉ ማለት እዩ። እዚ ናይ መቃልዕ ናይ ሓደጋ እንድዩ። እቲ ሰብ መካይን ተጠንቂቖም እንዳኸዱ ከለዉ እቶም ሰብ ብሽክለታ ብደይ መንገዶም መፅዎም ኣለዉ። ሓደጋ ንምፍጣር ይቃልዑ ኣለዉ። ብዙሕ ከዓ ኣብ ብሽክለታ ኢና ንርኢ ዘለና። ስለምንታይ ብደይ መንገዶም መፁ፣ ሓደጋ የጋጥም። ብመሰረት ጸብጻባት ፖሊስ ትራፊክ፣ ኣብ መራሕቲ ብሽክለታ ዘጋጥም ዓይነታት ሓደጋ፣ ብሽክለታ ምስ ብሽክለታ፣ ብሽክለታ ምስ መኪና፣ ከምኡውን ምስ ዓረብያን ምስ ዘይንቀሳቐስ ንብረትን ካልእን ክኸውን እንከሎ፣ ዝኸትሎ ሳዕቤን ድማ ናይ ሞት ጉድኣት ከቢድን ፎኪስን ማህረምትን እዩ። እዚ እናኾነ፣ መራሕቲ ተሽከርከርቲ ብሽክለታ ኣብ ምንቅስቓሳቶም ብዘይፍቀድ ቦታታት ምጉዓዝ፣ ተደሪብካ ምኻድ፣ ኣብ ርእሲኡ ኩቱር ናህሪ ምርኣይ ልሙድ እዩ። እዚ ተርእዮ ድማ ኣሰካፊ እናኾነ ይመጽእ ከም ዘሎ እዮም ኣባላት ፖሊስ ትራፊክ ዝገልጹ። መብዛሕትኦም ተረዲዎም፣ መብዛሕትኦም እኳ ተረዲዎም ተበልና፣ ድዋሓዱ ግን፣ ኣይርድኦም እዩ። ሸለልትነት እዩ። ሸለልትነት ብጣዕሚ እዩ ዘለዎም። ሕጂ ኣብዚ ኸ እቲ ቀንዲ ግዳይ ዝኾኑ ዘለዉ እሶም እዮም። ቀንዲ ሓደጋ ዘጋጥም ዘሎ ኸ መኪና ምስ ብሽክለታ እዩ ማለት እዩ። ስለዚ ተሓታትኒ ኸ ባዕሎም እዮም። እሶም እዮም እቲ ጉድኣት ዝወርዶም ዘሎ ንዕኦም እዩ። እቲ ዝገብሮ ዘለዉ ታሽሙ ኸ፣ ተሓተትቲ እሶም እዮም። ጥራሕ ናብታ ጉዳዮም ከመይ ገይሮም፣ ናብታ ዝሓሰብዋ ጉዳይ ከመይ ገይሮም እዮም ይበጽሑ ዳ እዮም እምበር፣ ኣይናይ እቲ ክልኩል፣ ኣይናይ እቲ ዘይሕለፍ ጠቕላላ ኣፍልጦ የብሎም። በዓል መኪና እውን ይነግርዎም እዮም፣ እቶም መኪና እውን ክላክ ክገብሩሎም እዮም። ተረዲኻኒ? እገብሩሎም፣ ኢዶም እዮም ከም ሕለፍ፣ ብላዕሊ ሕለፍ ጥራይ እዮም ዝብሎም። ተረዲኻኒ? ስለዚ ኣብዚ ብጣዕሚ ታሽሙ ዘሎ። ንሕና እውን ኣብ ጠጠው ነብለሎም ግዜ፣ ታሽሙ ኣብ ካልእ ሓስብ ነይረ፣ ኣብ ካልእ ነይረ እዮም ዝብሉኻ። ስለዚ ኣብዚ ብጣዕሚ ሸለልትነት ዘለዎም ማለት እዩ። ኣብ መራሕቲ ብሽክለታ ዝረአ ጉድለታት ብዙሕ እዩ። ኩነታት ብሽክለታ ከይፈለጥካ ብዘይሕለፍ ምኻድ ከኣ ተወሳኺ ንሓደጋ ቀጠልያ መብራህቲ ምሃብ እዩ። ኪኖዚ ብጸልማት ተጎልቢብካ ሕጊ ትራፊክ ጥሒስካ ደፊርካ ምኻድ እውን ኣሎ። ሕጂ ብፍላይ ኣብ ምሸት ሕጂ ብዓብዪ ብክልኩል ጥራሕ ምሕላፍ ዘይኮነስ መብራህቲ ዘይብሎም እውን መብራህቲ እውን የብሎም። ተረዲኻኒ? ምሸት ትራፊክ የለን ኢሎም እዮም ዝሓልፍዎ። ትራፊክ ክንጸንሖም ከለና ኸኣ ትራፊክ ማዕዶ ስለ ዝሪኢኻ ይወርዱ። ብዓብዩ ኸኣ መብራህቲ ዘይብሎም እዮም ዝኸዱ ዘለዉ። ንዖም ድሕነቶም ወላ ሓንቲ ሴፍቲ የብሎም። ክልኩል ይጥሕስዎ፣ መብራህቲ የብሎም ተወሳኺ። ሴማፎር እውን ቀይሕ እውን ኢሎም ጥሒሶሞ ዝኸዱ። ስለዚ ኣዝዩ፣ ሓደጋ ክወርዶም ከሎ እዞም ሰባት እዚኦም ሕጂ ኣዝዩ ከቢድ እዩ ሓደጋ ዝወርዶም ዘሎ። ብዘይካዚ ወለዲ ንደቆም ኣብ ሰዓታት ቅድሚ ቀትርን ድሕሪ ቀትርን ንትምህርቲ ኣብ ዝወስድዎምን ኣብ ዝመልስዎምን ኣብ ቅድሚትን ድሕሪትን ናይ ብሽክለታ ኣወጢሕካ ብዘይሕለፍ መንገዲ ምንቅስቓስ ዝመጽእ ሳዕቤን ኣቐዲምካ ምግንዛብ ኣገዳሲ ምዃኑ እዮም ፖሊስ ትራፊክ ትዕዝብቶም ዝገልጹ። ክልተ ሰለስተ ቆልዑት ሓደ ብድሕሪት ሓደ ብቕድሚት ጽዒኖም ይኸዱ ኣለዉ። ተረዲኻኒ? ቆልዓ ወላ ሓንቲ ይፈልጥን። እቲ ወላዲ ባዕሉ ንወዱ ክሓልየሉ ይኽእል ኣሎ። እቲ ወላዲስ ንወዱ ባዕሉ ክሓልየሉ ይኽእል ኣሎ። ቆልዓ ክወድቆ ይኽእል እዩ ሃንደበት። ስለዚ ኣብዚኣ እቶም ወለዲ ክጥንቀቑ ኣለዎም። ወለዲ ነቶም ደቆም ክሓስብሎም ክኽእሉ ኣለዎም። ንስኻ ከም ኣባል ፖሊስ ትራፊክ ዞባ ማእከል፣ ብሽክለታ ምስ መኪና ብዘጋጥም ሓደጋ ዝሰዓበ እንታይ ኣሎ ካብ ትዕዝብትኻ? ብሽክለታ ምስ መኪና ዝሰዓበ ሓደጋ ደኣ ሞት ኣሎ ብዓቢኡ። ሞት ኣሎ፣ ስንክልና ኣሎ፣ ከቢድ ማህረምቲ ኣሎ። ኣዝዩ ከቢድ እዩ። ብዓቢኡ ሞት ኣሎ፣ ስንክልና እውን ኣሎ፣ ከቢድ ማህረምቲ እውን ኣሎ። ከም ንሪኦ ማለት እዩ፣ ፈኲስ ማህረምቲ እውን ኣሎ። እታ ሳይክል ከዓ ሙሉእ ሙሉእ ተዓንወሉ ኣሎ። ስለዚ ካብ ከምዚ ንምጥንቃቕሲ? ኣነ እንታይ እሞ፣ ተጠንቂቖም፣ ሕጊ ኣኽቢሮም፣ ታቤላ ኣኽቢሮም፣ ብድኽየት ፈሊጦም ክኸዱ ኣለዎም። ብዓቢኡ ከዓ ምጉርባት እውን ኣሎ። ምጉርባት፣ ተምሃሮ ሒዝካ፣ ሰለስተ ክልተ ተምሃሮ ሒዝካ ምኻድ ኣሎ። እዚ ሓላፍነት ዘይምስካም እዩ። ስለዚ ተጠንቂቖም ክኸዱ ኣለዉ። ሕጊ ትራፊክ ኣኽቢሮም ኣለዉ። ብዓቢኡ ከዓ ሕጂ ታቤላ ሓድሽ ተገይርዎ ኣሎ፣ ርእይዎ ኣለዉ። እዚ ስለዚ ኣኽቢሮም ሕጊ ክኸዱ ኣለዎም እየ ዝብል ኣነ። እዚ ሕጂ ታቤላ ብዓብዪ ኣሎ። ታቤላ ናይ ቀደም ነይሩ፣ እንደገና ሕጂ ሓድሽ ተገይርዎ ኣሎ ታቤላ። ጥሒስዎ ግን ትመጽእ ኣለና። ሴማፎሮ ቀይሕ ጥሒስዎ እዩ ትመጽእ ኣለኻ። ተረዲኻኒ? ታቤላ ጥራሕ ዘይኮነ ሴማፎሮ ከማን ቀይሕ ጥሒስዎ መጽእ ኣሎ እዚ ማለት እዩ። ተረዲኻኒ? እዚ ሕጂ ሸለልትነት እዩ። ካልእ ወላ ሓንቲ ክንብሎ ኣይንኽእልን። እዚ ቦታ ዘለናዮ ክጠቅስ እንተኾይነ ጎደና ናቕፋ እዩ ዝበሃል። ካብዚኣ ባር ትረስቴለ ትሪኣ ዘለኻ ክሳዕ ታሕቲ ቀዳማይ መደበር ኢሚግሬሽን ታሕቲ ወሪድካ እዚ ብዙሕ መስቀላዊ መገድን ብዙሕ ጻዕቅን ከም ሹቕ ስለ ዝኾነ እውን ምስ ናይ ማርካቶ ዝተተሓሓዘ መራሕቲ ብሽክሌታ ብብዝሒ ኣብዚ ቦታ እዚ ጥሕሰት ሕጊ ትራፊክ ክገብሩ ንረኽቦም ኢና። ሓደጋ ንኽንኪ ኮይኑ ግን በቲ መንገድና ንኸዶ በቲ ናይ ብሽክለታ እንተዝኸዱ ምሓሸ። ሕጂ ክንሪኦም ኢና ጸኒሕና በዚኣ ብደይ መንገዶም ክኾኑ ናይ ምንታይ እዚ ናይ ሓደጋ ምቅላዕ እዩ። ኣብዚ ክትሪኦ ከለኻ ሕጂ ብኽልኩል ጥራሕ ምሕላፍ ዘይኮነ ተኣኪብካ ምኻድ እውን ኣሎ። ተኣኪብካ ብጉጅለ ምኻድ ኣሎ። ጽርግያ ብምሉእ መልዎ። ጽርግያ መሊኦም ጥራሕ ከይኮኑ እውን ዜሮ ማኖ ገይሮም ምኸዱ። እዚ ሕጂ ንሓደጋ ቀዳም ተጠቃዕቲ እዮም እዚኦም ሰባት እዚኦም። ንሓደጋ ብድሕሪኦም ኣብ መኪና ብትመጻሉ ግዜ ስጋብ ታሽሙ ዝኾኑ ኣዝዮም ንሓደጋ ተጠቃዕቲ እዮም እዞም ሰባት እዚኦም። ስለዚ ኣብዚ ኸኣ ተጠንቂቖም ክኸዱ ክኣሉ ኣለዎም። ክልቲኡ ኢዶም ማኒግሮ ክሕዝዎ ኣለዎም። ፍሬኖ ምሉእ ክህልዎም ክኽእል ኣለዎ። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ብመሰረት ኣባላት ፖሊስ ትራፊክ ክህብዎ ዝጸንሑ ምኽሪ ተረዲእና፣ መራሕቲ ብሽክለታ ኣብ ምንቅስቓሳትና ሕጊ ትራፊክ ከነኽብር፣ ሸለልትነት ክነወግድ፣ ብጥንቃቐ ክንጓዓዝ፣ ብዘይካዚ ኣብ ዕለታዊ ምንቅስቓሳትና ንዝተጋገየ ዓገብ ክንብል፣ ንዘይፈለጥ ግቡእ ኣጠቓቕማ ክንመክር፣ እንታይ ገደሰኒ ከይበልና ህይወትናን ህይወት ዜጋታትናን ክንሕሉን ይግባእ። መጀመርያ ሰብ ብሽክለታ በቲ ዝኽየድ መገዲ ክኸዱ ኣለዎም። የማኖም መስመር ሒዞም ክኸዱ ኣለዎም። ተደሪቦም ክኸዱ የብሎምን። ምጉርባት ክጎራበቱ የብሎምን። ከምዚ ክትብሎ ጽናሕካ ኸኣ ኣብ ኣዘዋውርኦም ከኣ ተጠንቂቖም ክኸዱ ኣለዎም። ዜሮ ማኖ ክጥቀሙ የብሎምን። ፍሬኖ እውን እታ ሳይክል ምሉእ ታሽሙ ክህልዋ ክእል ኣለዎ። ኣብ ግዜ ምሸት ከኣ መብራህትን ኣንጸባራቕን ክጥቀሙ ክኽእሉ ኣለዎም። ንውሕስነት ናቶምሲ መብራህትን ኣንጸባራቕን ክጥቀሙ ክኽእሉ ኣለዎም። እዋ፣ ሕጂ ኣነ ገዛ ርእሰይ ሽግለታ ኣለሃኒ። ዋላ ሓንሳ ሓንሳ ሰርቐ። ደሓር ግን ርዳእኒ ስለምንታይ ከምዚ ገይረ ከይደ ሓደጋ ተፈጸምኩሲ ስለምንታይ እዩ? ንነብሰይ እኮ ተድሕነት ኢለ ንነብሰይ ሓታ እየ። ሕጂ እቶም ነብሎ ዋላ ኣስተምህሮ ይወሃብ እንዲ ንርእየና ይካየድ ጎስጓስ ይግበር እዩ። እቲ ጎስጓስ ግን ኣብ ተግባር ኣይወዓለን። ሸለልትነት ንርኢና ካባይ ጀሚርካ ማለት እዩ። ስለምንታይ ከምኡ ንኸይድ? ስለምንታይ ኣብ ማኪና ሓደጋ ንበጽሕ? ስለምንታይ ንህይወትካ ኣብ ዋጋ ዕዳጋ ተእትዋ? ድሕሪ ነብስኻ ኣብ ዋጋ ዕዳጋ ኣእቲኻ የለኻን ማለት እዩ። ሓደጋ ነቲ ዝሃርም ከማን ኣይጽቡቕን እዩ። ንኽልቴኻ ኣይጽቡቕን እዩ። እቲ ሕጂ ኣነ ከረሜላ ኣይከይኒ ዝበሃል ቋንቋ መጺኡ ኣሎ ሎሚ። እሱ ክሃርም ኣይመጸን ዝበሃል የለን። ግን ናይ መን ጌጋ ምዃኑ ኸኣ ናይቲ ሽግለታ ብደይ መንገዱ ስለ ዝኸይድ ዘሎ እዩ። እቲ ሕጊ ረቂቕን ክሳይ ጌርና ፈሊጥና ክንከይድ። ብሽክለታ ካብዛ ጠቐስኩዋ ባርተረሴለ ንበላ ክሳዕ ታሕቲ ኢሚግሬሽን ቀዳማይ መደበር ቁልቁለት ምስ ወረድካ ብሽክለታ ብመሰረቱ ኣብዚ ክትንቀሳቐስ ክልኩል እዩ። ጠቕላላ ዘዊርዋ ክኸይድሲ ኣብዚ ኣይፍቀድን እዩ። ኣብዚ ግን ብዙሕ እዩ ዘጋጥመና ዘሎ ንዓና። በዚ ሒዞሞ ንመፁ፣ ኣብዚኣ እንድየ ጸኒሐ፣ ከምዚኣ እንድየ ኮይነ ዝብል ምኽንያታት ኣሎ። ስለዚ ዝኾነ ተጠቃሚ ብሽክለታ ኣብዛ ጎደና እዚኣ ክንቀሳቐስ ብሕጊ ትራፊክ ክልኩል ምዃኑ ፈሊጡ ካብ ሕጂ ንንዮ ኣብ ተግባር ከውዕላ ንምሕጸኖም።